ዝርዝራት ዜና። ኣብ ዞባ ደቡብ ኣብ ኩሉ ደረጃታት ዘሎ ምሕደራ ኣብያተ ትምህርቲ ምሕያል ብቕዓት ትምህርቲ ንምድንፋዕ ዝተዋሃደ ጻዕሪ ርእሰ መምህራንን ሱፐርቫይዘራትን ከም ዘድሊ ኣብ ከተማ መንደፈራ ኣብ ዝተኻየደ ኣኼባ ተገሊጹ። ኣብቲ ምሕደራዊ ንጥፈታት ኣብያተ ጽሕፈት ትምህርቲ ኣብ ንኡስ ዞባታት ንምግምጋም ዝተኻየደ ኣኼባ ሓላፊ ጨንፈር ሚኒስትሪ ትምህርቲ ዞባ ደቡብ መምህር ህብትዝጊ ኪዳነ ብዘስምዖ ቃል፣ ብቑዕ ምሕደራውን ሱፐርቪዥናውን ስርሓት ንትግባረ መምርሒታትን ምዕዛዝ ብቕዓት ትምህርትን ዝድርኽ ስለ ዝኾነ ልዑል ኣድህቦ ክወሃቡ ተሓሳሲቡ። ንሞያን ብቕዓትን መምህራን ዘጎልብቱን ምሕደራ ኣብያተ ትምህርቲ ንምሕያል ዝሕግዙን ዝተፈላለዩ መደባት ይትግበሩ ከም ዘለዉ ዝሓበረ መምህር ህብትዝጊ፣ ርእሰ መምህራን ኣብ ስነ ምምህራናዊ መዳይ ብምትኳር ክጽዕሩ ጸዊዑ። ኣብቲ ርክብ ንኣተሓሕዛን ምሕደራን ገንዘብ፣ ንብረትን ዓቕሚ ሰብን ኣብያተ ትምህርቲ፣ ውጥን ምህሮን ትግባርኡን፣ ምክትታል ስርዓትን ንጥፈታት ክለባትን ሓገዝቲ ካሪክለማዊ ንጥፈታት፣ ኣፈጻጽማ ስራሕ መምህራን፣ ከምኡውን ንኣበርክቶ ኮም ኣብ ዕቤት ትምህርቲ ዝምልከቱ ዕማማት ዝምልከት መብርሂ ተዋሂቡ። ተሳተፍቲ ድማ ንዘሎ ሕጽረት መጓዓዝያ ተጻዊሮም ሱፐርቪዥናዊ ስርሓቶም ንዘካየዱ ዘለዉ መምህራን ብምስጋን ንውርጹጽ ምሕደራ ንብረትን ገንዘብን ዝሕግዝ ተወሳኺ ስልጠናታት ክወሃብ ተላብዮም። ኣብ ዞባ ደቡብ 123 ናይ ቅድመ ትምህርቲ፣ 247 ናይ መባእታ፣ 89 ናይ ማእኸላይ፣ 29 ድማ ናይ ካልኣይ ደረጃ ኣብያተ ትምህርቲ ከም ዘለዋ ሰነዳት ጨንፈር ሚኒስትሪ ትምህርቲ ናይቲ ዞባ የመልክቱ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ዓዲ ቀይሕ መደብ ትምህርቲ ንዓበይቲ መሃይምነት ከጥፍኡ ካብ ዝተመዝገቡ ዜጋታት ዛጊት 77 ሚእታዊት ከንብቡን ክጽሕፉን ከም ዝበቕዑ ትግባረን ውጽኢትን ናይቲ መደብ ንምግምጋም ኣብ ዝተኻየደ ኣኼባ ተሓቢሩ። ኣብቲ መምህራን፣ ኣመሓደርቲ ከባብን ሓለፍቲ ንቑጣታት ትምህርቲ ንዓበይትን ዝተረኽበሉ ኣኼባ፣ ወሃዲ ናይቲ መደብ መምህር ከይረ ረመዳን፣ ሎሚ ዓመት መደብ ምጥፋእ መሃይምነት ኣብ 14 ንቑጣታት ከም እተዋህበ፣ ሳላ ውሁድ ጻዕሪ መንግስትን ኮምን ልዑል ተበግሶን ድሌትን ዜጋታትን ድማ እቲ መደብ ውጽኢታዊ ከም ዝኾነ ኣብሪሆም። መደብ ትምህርቲ ንዓበይቲ ኣብ ንኡስ ዞባ ዓዲ ቀይሕ ኣብ 2001 ከም ዝጀመረ፣ ኣብ ውሽጢ 16 ዓመታት ድማ 13,163 ከንብቡን ክጽሕፉን ከም ዝበቕዑ ሰነዳት እቲ ንኡስ ዞባ የመልክቱ። ኣብ ንኡስ ዞባ ማይ ምነ ብዝተኻየደ ተመሳሳሊ ገምጋም፣ ኣወሃዲ መደብ ትምህርቲ ንዓበይቲ መምህር ሓደራ ተስፋማርያም፣ ሎሚ ዓመት 836 ዜጋታት ኣብ 30 ንቑጣታት ትምህርቶም ከም እተኸታተሉ ኣብሪሆም። ኣመሓዳሪ ንኡስ ዞባ ማይ ምነ ኣቶ ፍረ ወንጌል ተኽለ ሃይማኖት ኣብ ዘስምዖ ቃል፣ መደብ ምጥፋእ መሃይምነት ዕዉት ንክኸውን ተበግሶ ኩሉ ኣካል ሕብረተሰብ ክዓዝዝ ጸዊዑ። ኩባንያ ዕደና ዛራ ምስ ምምሕዳር ንኡስ ዞባ ሰልዓ ብምውሃድ ንሓደ ዓመትን ሸውዓተ ኣዋርሕን ብሞያ ዝሰልጠኖም 19 መንእሰያት ተመሪቖም። እቲ ክልሰ ሓሳብን ግብርን ዘጣመረ ስልጠና ኣውቶሜካኒክስ፣ ምምራሕ መሽነርን መካይንን፣ ከምኡውን መካኒክ ዘጠቓለለ ኮይኑ፣ ኣብ ዝተመደብሉ ግዜ ብጽቡቕ ከም እተዛዘመ ተሓቢሩ። ኣብቲ ናይ ምምራቕ ስነ ስርዓት፣ ኣብ ኩባንያ ዕደና ዛራ ሓላፊ ከባብያዊ ድሕነትን ህዝባዊ ርክባትን ኣቶ ኣሕመድ ማሕሙድ ኣብ ዘስምዖ ቃል፣ ጎኒ ጎኒ ዘሰላስልዎ ዘለዉ ስራሕ ምስ ህዝቢ ተወሃሂዶም ንምዕባለ እቲ ከባቢ ይሰርሑ ከም ዘለዉ ብምብራህ፣ ሰልጠንቲ ብዝቐሰምዎ ሞያ ኣብቲ ትካል ናይ ስራሕ ዕድል ከም ተኸፍተሎም ኣረዲኦም። ሓላፊ ክፍሊ ስልጠና ናይቲ ኩባንያ ኣቶ ረመዳን ዑስማን ብወገኑ፣ እቲ ስልጠና ዝለዓለ ፍልጠትን ሞያን ንምውናን ባይታ ዝጸርግ ምዃኑ ጠቒሱ፣ ሰልጠንቲ ከም መንጠሪ ባይታ ተጠቒሞም ናብ ዝበረኸ ደረጃ ንምብጻሕ ኣበርቲዖም ክሰርሑ ተላብዮም። ኣብቲ ኣጋጣሚ ኣብ ናይ ሎሚ ዓመት ሃገራዊ መርመራ ሻምናይ ክፍሊ ልዑል ነጥቢ ንዘምጽኡ ኣርባዕተ ተምሃሮ ማእከላይ ደረጃ ቤት ትምህርቲ ሰልዓ ሽልማት ተዓዲሉ። ኣብ ዞባ ሰሜናዊ ቀይሕ ባሕሪ ብቑዕን ኣድማዕን መንእሰይ ንምኹስኳስ ዝካየድ ዘሎ ጻዕሪ ጽቡቕ ውጽኢት ይርከቦ ከም ዘሎ ሓላፊ ሃማመተኤ ኣብቲ ዞባ መንእሰይ እድሪስ ዑስማን ሓቢሩ። ኣብ ሽዱሽተ ንኡሳን ዞባታት ምስ መንእሰያት ኣብ ዝገበሮ ርክብ መንእሰይ እድሪስ፣ ተሳታፍነት መንእሰያት ኣብ ልምዓት ሃገርን ትምህርትን ኣብ ምድላብ ሓያል ሃገራዊ ንቕሓት ዓበይቲ መኽሰባት ይርከቦ ከም ዘሎ ኣብሪሁ። መንእሰያት ብህዝብን መንግስትን ዝትግበር ዘሎ ሃገራዊ ወፍሪ መጻኢኦም ዘውሕስ ምዃኑ ብዝግባእ ተገንዚቦም ብትምህርትን ሞያን ንኽስጉሙ ማሕበር ብዕቱብ ይሰርሓሉ ከም ዘሎ ብምጥቃስ ድማ፣ መንነቶምን ክብርታት ሕብረተሰቦምን ዓቂቦም ንብሩህ መጻኢኦም ክጽዕሩ ተላብዮም። ተሳተፍቲ ብወገኖም፣ ማሕበር ዘሰላስሎም ንጥፈታት ዝያዳ ንርሑቕ ከባቢታት ዝጥምቱ ክኾኑ፣ ውዳበ ሰራሕተኛታት መንግስቲ ብዝበለጸ ክስርሓሉ፣ ምህናጽ ማእከላት ጥዕና ክድፍኣሉ፣ ናብ መንእሰያት ዝቐንዐ ስልጠናታት ቀጻልነት ክህልዎ ዝብሉን ካልኦትን ርእይቶታት ኣቕሪቦም። ብኻልእ ወገን፣ ተቐማጦ ከተማ ሰንዓፈ ብኩልንትንኦም ብቑዓትን ብክብርታት ሕብረተሰቦም ዝተኸስኮሱን መንእሰያት ንምህናጽ፣ ምስ ሃማመተኤን ካልኦት ኣካላት መንግስትን ብውህደት ክሰርሑ ምዃኖም ምስ ሽማግለ ዕሩኽ መንእሰያት ኣብ ዝገበርዎ ርክብ ገሊጾም። መንእሰያት ተጠርኒፎም ዝዘናግዕሉን ተመክሮታት ዝለዋወጥሉ ማእከላት ምህናጽ ዝካየድ ጻዕሪ ንምዕዋት ከም ዝሰርሑ ብምንጻር፣ ከም መበገሲ 100,000 ናቕፋ ኣበርኪቶም። ሓላፊ ሃማመተኤ ኣብቲ ንኡስ ዞባ መንእሰይ ኣስመሮም እስቲፋኖስ ነቲ ዝተወስደ ተበግሶ ድሕሪ ምምስጋን፣ ኣብ ርሑቕ ከባቢታት ዝርከቡ መንእሰያት ተረባሕቲ ዝትግበሩ መደባት ንምግባሮም ኣበርክቶ ህዝቢ ክዓዝዝ ተላብዮም። ኣመሓዳሪ ንኡስ ዞባ ሰንዓፈ ኣቶ ህዝቅያስ ውበት ድማ፣ ምምሕዳር ንኡስ ዞባ ሰንዓፈ እጃሙ ከበርክት ዘለዎ ድልውነት ኣረጋጊጹ። ኣብ ዞባታት ደቡብ ዓንሰባን ጋሽ ባርካን ኣብ ጎዳእቲ ልምድታትን ጥዕናዊ ሳዕቤናቶምን ከምኡውን ኣብ ሕጊ ዘተኮረ ኣስተምህሮታት ተዋሂቡ። ኣብ ተራ እምኒ ኣብ ዝተኻየደ መራሕቲ ሃይማኖት፣ ዓበይቲ ዓዲ፣ ሰብ ሞያ ጥዕና፣ ምምሕዳርን ሃገራውያን ማሕበራትን ዝተሳተፎ ኣስተምህሮ፣ ሓላፊ ጨንፈር ሚኒስትሪ ዕዮን ሰብኣዊ ድሕነትን ኣብ ዞባ ደቡብ ኣቶ ሃይለ ገብረ ሚካኤል ንሳዕቤናት መርዓ ትሕቲ ዕድመን ምኽንሻብ ጓል ኣንስተይትን ዝምልከት ሰፊሕ መብርሂ ሂቡ። ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ፍራንኮ ኩባባ ድማ ነቲ ሓሓሊፉ ዝረአ ሃሳዪ ልምድታት ንምውጋድ ኩለን ትካላት ምስ ዓበይቲ ዓድን መራሕቲ ሃይማኖትን ብውህደት ክሰርሓ ኣዘኻኺሮም። ኣብ ንኡስ ዞባ ጎልጅ ኣብ ዝተኻየደ ዓውደ ዘተ ድማ ኣባላት ሚኒስትሪ ዕዮን ሰብኣዊ ድሕነትን ንጥዕናውን ሕጋውን ሳዕቤናት ምኽንሻብ ጓል ኣንስተይትን መርዓ ትሕቲ ዕድመን ዘተኮረ ኣብ መጽናዕቲ ዝተመርኮሰ ኣስተምህሮ ሂቦም። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ጋሽ ባርካ ኣቶ ገብረስላሴ ነጋሽ ድማ ኣብ ሕብረተሰብና ዝዝውተር ሃሳዪ ልምድታት ምግሃስ መሰረታዊ መሰላት ስለ ዝኾነ ንምቁጽጻርን ንምውጋዱን ክሳብ ዓድታት ዝወርድ ጽዑቕ ጎስጓሳት ክካየድ ኣዘኻኺሮም። ብኻልእ ወገን፣ ሃማደኤ ጨንፈር ዞባ ዓንሰባ ምስ ሰብ ሞያ ጥዕና ብምውሃድ ካብ ዝተፈላለያ ንኡሳን ዞባታት ንዝመጻ ወለንታውያን ጎስጎስቲ ጥዕና ተመሳሳሊ ኣስተምህሮ ወዲቡ። ኣብቲ ኣጋጣሚ፣ ነፍሰ ጾራት ካብ መጀመርታ ክሳብ መወዳእታ ግቡእ ክንክንን ምክትታልን ብምግባር ድሕነተንን ድሕነት ዕሸለንን ከውሕሳ፣ መርዓ ትሕቲ ዕድመ ምኽንሻብ ደቂ ኣንስትዮ ክውገድ፣ ተሳትፎ ደቂ ኣንስትዮ ማእደ ትምህርቲ ክሕይል ኣብ ዝብሉ ዛዕባታት ዘተ ተኻይዱ። ሓላፊት ሃማደኤ ኣብቲ ዞባ ወይዘሮ ኣምና ሓሰን፣ ደቂ ኣንስትዮ ኣብ ትምህርትን ሞያን ተሳትፎአን ክብ ብምባል ብቁጠባ ርእሰን ክኽእላ ብምልባው ምስ መሻርኽቲ ብምውሃድ ኣብ ምብራኽ ዓቕምታት ዘተኮረ ሞያውን ትምህርታውን ስልጠናታት ክውደብ ምዃኑ ሓቢራ።